ኣቦኣ ኸ? ባባ። መዓኮርናስ ንምንታይ ኣብ ክልተ ተመቒሉ? ዋ፣ ኣታ ንስኻ እንታይ ገብረካ? ምስ ናይ እግዚኣብሔር ስራሕ ኣይትተሓዘኒ። እሺ፣ ሰላማት ኬፋት ናይ ኤልሳ ዩቱብ ቻናል ተኸታተልቲ፣ ከመይ እኒኹም? ኸዚ ለለ ከም ተለመደ ብላዕዊ ድምፅን ውጤታት ተመሊሰ መፂአ እኒኹ እና ብሓደ ኮይና ክሻብ መጨረሻ ፍትሕ ዘና ላልና ክንፀንሕ ኢና። እና ካብኩም ድማ ሓደሽቲ ዝኾንኩም ሳብስክራይብ ምግባር ላብዚ ሓሪፍ ዝኾነ ቻናል ምቅልቃል ክትኽእሉ ኢኹም። ነባራት ድማ ላይክ ጌርና ናብ ቪድዮና። እሺ፣ ላውዲ ትፈልጦ መርዓ ትፈልጥ ኣለኻ? ናብዛ መርዓ እዩ። እንታይ እኒኦ? መርዓ። ካብ መጥራሕ ኢድኻ? ብዙ ሎሚ ማታ ሒዘልኩም ክመጽእ ደሊኹም፣ ከብደይ እኮ ሒዘልኩም መጽእ። ብስሩ ከ ዳመን ምዃኑ ትፈልጦ ዲኻ? ይፈልጠዋ፣ ዳ ቤተሰብና እዩ እዚ። ዓዲ ጓል እዩ፣ ዳ ቤተሰብና እዩ። እሺ፣ ክጥይቐካ እየ፣ ተመሊስኻ ትኣቲ። እሺ፣ ጠይቑ። እና ናዛ መርዓት መን ይበሃላ? ኣነ ብጣዕሚ ስለ ዝፈትየን ማማ እየ ዝብለን ነይረ፣ ማማ እየ ዝብለን። ኣቦኣ ኸ? ባባ። ባባ፣ ይመችኻ። በቃ ሓዳሽ ስልቲ እያ እዚኣ። ኸዚ ለማኒ መሲልካ ምንታይ ማይ ተዋፂእ። ፃዕዳኻ ትገብር፣ ፍትሕ ኢልካ ተዓዲመ እየ ትብል፣ በቃ ትኣቲ። ካብኡ ተሰኪፎም ቀትዩኻ እዮም ግዴታ እዩ። በላሊዕኻ ሰታቲኻ መሪቕካ ትወፅእ። ምራቕ ኣለ እኮ ሓደ ፀጋ እዩ። ዋይ። ስማዕ እንዳ ኣቤት ዓርከይ፣ ኣቤት። መዓኮርናስ ንምንታይ ኣብ ክልተ ተመቒሉ? ዋ፣ ኣታ ንስኻ እንታይ ገብረካ? ምስ ናይ እግዚኣብሔር ስራሕ ኣይትተሓዘኒ። ኣረ እዚኣ ንገረና። ዋ፣ ንጎኒ ዲና ክምቀለልካ ደሊኻዮ? እንደልካ። ሓደ ሓደ መበቀሊ ሓሶኻየስ ምስና ፈጣርና ተፈጥሮ ነገርሲ ሃምቲ መራመሪ ይገብሩኻና። ብጣዕሚ እዮም መናደዲ። ኸዚ ስለ መዓንኮረስ መን ወሰደካ? ሄሎ። ኣታ ሲሞን ዓርከይ ጉድ እንዲ ኮይነ፣ ኣረ በይዛኻ ኢለካ ርድእኒ። እንታይ ደኣ ኮንካ? ኣታ ሕማቕ፣ ሕማቕ፣ ሕማቕ መዓልቲ እንዶ ውዒለ፣ ሕማቕ ኣጋጢሙኒ ሎማዓንቲ። ኣንታ ሓወይ፣ እንታይ እዩ ኣጋጢሙካ? ንገረና እንዶ። ሲሞን ሓወይ፣ ሰብ እንዲ ግጭ። ጽቡቕ። ሰብ ቀቲለ እኮ ኢለካ ኣለኹ። ዋ። እዚኣ ድማ ንዝበለጸት። OML። ኦኬ። ሁኔታው ለኔ ተመቸኝ። ሄሎ፣ ከመይ ውዒልኪ? ኣቲ ኣብቲ መርዓ ትማሊ ውርደት ነይሩ። ሃይ፣ ተሓዳስ፣ ጥሕልያ ደሪባ ክትበልዕሲ፣ ነጸላ ኣንጠልፋንያ ዘይቲ ልቕልቕ ኢሉ መስሓቕ ሰብ እያ ኮይና ውዒላ ትማሊ ጉድ ዓይኒ። ካብ ጀመርኩየስ እምበኣይ፣ እታ መርዓት እውን እያ 38 እያ ትረግጽ ነይራ፣ እቲ ቁጽሪ ጫማ። 36 እያ ገይራ ነይራ እያ። ዋይ! ንኸምኡ ድያ እትጎንበ ጎንበ ትብል ነይረት? ዓፋፍ። እወያ። ዋይ፣ እንታይ ቂንጣሚንጢ ሕሜትከ? በሊ ንዒ ቡና ኣፍሊሕና ጽቡቕ ጌርና ንሓሚ። እታ ምሕረት እውን ውሽማ እትያ ትበሃል ነይርና። ኣየ ጓላት ሕሜት። ኧረ እንታይ ኢና ንገብሮ? ኧረ እንታይ ኢና ንገብሮ? የት መላላ ኣነ ሕደጋ ኣባ ሕደጋ። እሺ፣ እድርተኞች ለቅሶት ላይክ ይሁን። ልሙትልሽ እንዴ ከዚህ በላይ ያለ ተራ መጥቼ የሰራው ደግሞ ስንቱ በተራው እየቀረ አይደል እንዴ? አረ እዚህ ጋር ሰው ሞቶ ተራ ትላላችሁ እንዴ? አንቺ ደግሞ ሁሌ አዲስ ትሆኛለሽ። ሰው መሞት ብርቅ ነው እንዴ? ይሄ ነገር ግን በርበሬ ያላነሰው ነይ ጨምሪበታ፣ ጥግ ይዞ መውራት ብቻ። አይ ሴቶች። አረ ጭራሽ ስራ መደብ በክፍያ ሆነ። እስቲ አቁሙ። ያቺ ሴትዮ ማነች እንዲህ ሰማይ እየነካች የምታለቅሰው? አረ እኔ አላቃትም፣ አሽቃባጩ እኮ በዝቷል። እስኪ ወሬያችሁን አቁሙና ቶሎ ቶሎ እንስራ። ምሳ አቤት ሐሜት። ሰው አሁን ገፍቶ ነው የሚጠብቀን። አረ እኔ ራሱ ውሃ ልከፍል እሄዳለሁ፣ ቶሎ ጨርስ። እያቸው፣ እያቸው እዛ ጋር ለመብላት ብቻ የመጡትን እምባ ራሱ እኮ ጠብ አይላቸውም። ወይ እኔማ እንደዚህ በእሳት ተቃጥዬ የሰራሁትን ወጥ የማንም ወሮ በላ ሲበላ ሳይ እንዴት እንደምቃጠል። እኔስ ብትይ እንደውም የድሩ ህግ ላይ ቤተሰብ ብቻ ነው የምናበለው የሚል ህግ ከድሩ ዳኛ ጋር ተነጋግረን አሁን ይሄንን አልገዛችሁት ብትሰሩት ምን ትሆናላችሁ? አረ እባክሽ የምናወጣው ጉልበትስ። ታዲያ እዚህ ብታወጡት አይሻልም? በቤትም ተኝታችሁ ነው የምትውሉት። አትሳሳች የኔ እህት፣ እኔን ከመንጋው ባቀላቅኝ ብዙ ስራ አለብኝ። ማንን ነው መንጋ? አንቺ ተያት፣ ተያት፣ ዶሮ ገዝታ እየቀለበች ያለችውን እኮ ነው ስራ አለብኝ የምትለው። አይገርምሽም? እንዳንቺ ቡናውን ከምታንቀረው አሻራለሁ። ማ አንቺ? አዎ። እዘን እድር ዝሰርሓ ሲ መፅአን ኣብ ለቕሶ ወይ ለለ ኣብ መርዓ ኣብ ዝኾነ በቃ ማለት እዛ ሴት ሰርሒ መፅያ ምናምን ተሓሜት እየን ክገድድና ካብ ባዕለይ ጀሚሩ ማለት እዩ። ከመጠን በላይ የሚጨማለቁ ህፃናት። ና፣ ና፣ እስኪ ሰላም በለኝ። ና። ተው፣ እሺ፣ ተው። አንተ እንደዚህ ይደረጋል? አንተ አንተ እንዴ? እኔ ኧረ ልጅ ነው፣ ይጫወት፣ ይጫወት። ኧረ ትቺን ቅመስ እስከዛ። አያስፈልግም ነበር እኮ። ኧረ እውነት ዝም ብለሽ ነገር። እዚ ከብሊዕካ ድዩ? እዚ ከብሊዕካ ድዩ ለላ? እሺ ካልሽ እንግዲህ ምን አደርጋለሁ? ኣነ ከ ብጣዕሚ እዮም ድሕርና ሃምዚ። ምንድን ነው የምትበላው? ኤጭ፣ አንተ ስርዓት ምንድን ነው እንዴ? እንዴ እንግዳ እንደዚህ ይባላል? ችግር የለውም እንዴ? እኔ እሱን መብላት እፈልጋለሁ። ለሱ የተሰጠው። አንተ እንዴ አትጨማለቅ እንዴ አትጨማለቅ። በቃ ችግር የለውም። እውነት ከኔ ጋር ይበላል፣ ከኔ ጋር ይበላል። ችግር የለውም። እንዴ ውይ ተው በእናትህ አንተ። ወይኔ አስቸገርክ እኮ ልጅ። ባባ እንደዚህ ይደረጋል፣ እንደዚህ ይደረጋል። አትመልስም፣ አታመጣም። አረ ችግር የለውም እንዴ። እኔ እኮ በልቼ ነው የመጣሁት ሲጀመር። ይሻለኛል ይሄ ልጅ። መጣሁ እኮ። ምን ፈለግ? እዛ ሰበይቲ የላይ ማለት እዩ። ምን አይነት ነው? ጌም አለ? የለኝም። ጠቅ ጠቅ ነው ስልኬ። ጠቅ ጠቅ ስልክ ነው። ወይ ዳነ እንዴ? ዳነ እንዴ? ምን አገባ? ገደል ግባ። አይዞ ወይ ወይ። ምንድን ነው? ምን ሆነ ነው ደግሞ? አይዞ አይዞ አይዞ። ሰበበኛ። ሲጫወት እኮ ወድቆ ነው። አይዞ። ልማዱ ነው፣ ልማዱ ነው። ተው። አይዞ አይዞ። ልማዱ ነው። ወይ ልጆች እኮ። አንተ ራስን የወደቀው እሰይ። ከምዚ ዝብሎ ቆልዑት ንሓፍ በቃ ኣነ ብጣዕሚ እንድዮም ልናደድኒ ማለት ከዛ ዝኾነ ጋሻ ምናምን ምናምን ከይደ ማለት እዩ። ከምቲ እንተሎ ብሕማቕ ዓይኒ ይርእዮም ላየ ሕማቕ ነገር ይሰርሑ በቃ ግዴታ እዩ። ተማም እና ገፀይ ተርእዮም ክለኩም ይደሊ ጋይስ። ኣንቆረና ዶ ጫማኻ? እንታይ ዳና ኣሃድኻ ዘይትጽንበር ጠላዕ ጎበዝ። ደቂ ኸዳ ዘይትጽንብር እዮም ጭምላቕ። ደቀይማ ካብ ኩነታት ስጋ ሕጂ ዘዝሰርሕዎን ቀለቲ ዲኤፍ እዮም ዝኸገብርዎን ኣለዉ ኣዲስ ኣበባ ኮይኖም። ኣቲ ስቆሊ እምኒ ገይረ ክብትነኪ እየ ትበተን ንኹይ። ውይ ውይ ዋይ ሕቆይ ዋይ ሕቆይ ለውሲስዎ ዋይ ርእሰይ ፈጊእዎ ዋይ ርእሰይ ሓበይጡ። ኣበለ ዝሓበጥክዮ ብውሽጢ እንዲ ሓዊጡ ብውሽጢ ብውሽጢ። ኧረ በጃኹም ንስኹም ዲኹም ኣዕቢኹምና ኮይንኩም? ተኸርተት እያ ለዕቤትና ማዘርና፣ ተኸርተት ለዕቤትና ፋዘርናስ፣ ንስኹም ዲኹም ቀሊብኩም ኣዕቢኹምና? ሎምስ የንሕዝን እያ ሕና ሕርር ወዲኡ እየ ንወፅእ። ብናይ ሓሳብ ትስማዕምዑ ላይክ እናገጨኹም ጋይስ። እሺ ድሌት መናእሰይ። ሕራይ መናእሰይ ሎማዓንቲ ናብዚ ተኣኪብኩም ኔኹም ምኽንያት ንስኹም መናእሰይ ካብ መንግስቲ ትደልይዎ ሕቶ ሕተቱ። መንግስቲ ከማልአልኩም ንዓኹም ዝግጁ እዩ። ትደልይዎ ሕቶ ሕተቱ። ኣየኹም ኣይትሰከፉ። ካብ መንግስቲ ትደልይዎ ሕተቱ። ዋ ሕተቱ እባ። ደሓን ተሰኪፍኩም ኔኹም ከማርፀኩም እየ። እሞ ናይ ስራሕ ዕድል ዶ ክንፈጥረልኩም? ዋ እሞ ድርጅት ዶ ክንከፍተልኩም? ዎው። ቀስሞም እኮ ሰይርኩም። መሬት ዶ ክንወኩም? ዎው። ሕራይ እንታይ ደኣ ኹም ትደልዩ? ሰላም። ሰላም። ሰላም ጥራይ፣ ሰላም ጥራይ፣ ሰላም ጥራይ። ሓቂ ሓቂ በቃ ኣሕና መናእሰይ ሰላም ብቻ እያ ተድልየና ኸዚ ማለት እዩ። እዚ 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 ሚንድል በቃ ባዕልና ሰሪሕና ነምፅኦ ኢና። ብቻ ሰላም ሃውና በቃ። ብናይ ሓሳብ ትስማዕምዑ ኣብ ኮሜንት ፀሓፉ። እሺ ፍትዋት ናይ ኤልሳ ዩቱብ ቻናል ተኸታተልቲ፣ ናይ ሎማዓንቲ ቪድዮታትና እዚኦም ይመስል ነይሮም። ኣብ ቀፃሊ ለለ ብልዓወዱ ብለዝና ውጤታት ክሻ ንራኸብ። ክሻብ ሽዑ ለላ ይመቹ። ሸብሸብ።